ኣቢጋይልን ናባልን ብባህርዮም ፈጺሞም ኣይራኸቡን እዮም ነይሮም። ናባል ንፍዕቲ ሰበይቲ እዩ ረኺቡ ንሱ ግን ንዓ ዝኸውን ሰብኣይ ኣይነበረን። ግደ ሓቂ ናባል ሃብቲ ነይርዎ እዩ። በዚ ምኽንያት ካብ ርእሱ ኣልዒሉ እዩ ዝርኢ ነይሩ። ካልኦት ግን ብኸመይ እዮም ዝርእይዎ ነይሮም? ኣብ መጽሓፍ ቅዱስ ከም ናባል ገይሩ ብንዕቀ ዝተገልጸ ሰብ የለን። ስሙን እንተኾነ ዓሻ ማለት እዩ። ጨካን ግብሩ እውን ክፉእ ነበረ። ጨካን ሰኽራም ምንባሩ ኣዝዩ ይጽላእን ይፍራህን ነበረ። ቀዳማይ ሳሙኤል ምዕራፍ 25 ኣቢጋይል ግን ካብኡ ኣዝያ ዝተፈለየት እያ ነይራ። ትርጉም ስማ ኣቦይታ ሓጎስ ወይ እውን ምኽንያት ሓጎስ ማለት እዩ። ብሓቂ ክትሪኣ ሓጎስ እያ ነይራ። ምስኣ ጥበብን ሓጎስን እውን ሒዛ መፅያ። ኮይኑ ግን ናብርኣ ቀሊል ኣይነበረን። ኣብ ሓዳራ ብዙሕ ውርደት ተፃዊራ። መብዛሕትኡ ግዜ ጌጋታት ሰብኣያ ናይ ምእራም ሓላፍነት ትስከም። ንጉስ ዳዊትን ኣገልገልቱን ካብ ናባል ሓገዝ ምስ ሓተቱ ናባል ግን ኣበየ። ዳዊት ተቆጢዑ ሕነ ክፈዲ ደለየ። ኣብቲ ፅንኩር ኩነታት ተበግሶ ዝወሰደት ኣቢጋይል እያ። ንሰብኣያ ከይሳተፈት መግብን ህያባትን ሒዛ መፀት። ንዳዊት ድማ ብዓብዪ ትሕትናን ምስትውዓልን ትዛረቦ። በቲ ዝነበራ ጥበብን ህድኣትን ድማ ንሕርቃን ዳዊት ክተብንኖ ደም ምፍሳስ ክትከላኸል ክኢላ። እቲ ዘገርም ግን ኣቢጋይል ንሰብኣያ ከየፀለመት ንባህርያት ናባል ግን ትወቅስ ምዃና እዩ። ብዛዕባ እቲ ኩነታት ዘለዋ ርድኢት ልዕሊ ኩሉ ድማኒ ኣብቲ ኣምላኽ ዝመረፆ ዳዊት ዘለዋ እምነት ተርኢ። እምነታን ሰላማዊ ባህርያታን ንዓበይቲ ፀገማት ብኸመይ ብተኣማንነት ብጥበብ ከም እትፈትሖም ኣብነት ይገብራ። ካብ ኣቢጋይል እንታይ ክንመሃር ንኽእል? ኣብ ከቢድ ኩነታት ለባምን ህዱእን ኩን። ከም ኣቢጋይል ብሕርቃን ዘይኮነስ ብምስትውዓልን ብትዕግስትን ክንመላለስ ክንፅዕር ንኽእል ኢና። ሓላፍነት ውሰድ። ኣቢጋይል ሰብኣያ ክፈሽል ከሎ ጉዳያ ከም ጉዳይ ወሲዳ ዋላ ቀሊል ኣብ ዘይኮነ እዋን ባዕልና ጽቡቕ ክንገብር ክነቃቕሓና ይኽእል እዩ። ሃናፅን ዱልዱልን ኩን። ኣቢጋይል ሰላምን ዕርቅን መሪፃ። እዚ ድማ ንዓለም ኣዝዩ ዘድልያ ነገር እዩ። ኣብ መምርሒ ኣምላኽ ተኣመን። ኣቢጋይል ኣምላኽ ምስ ዳዊት ከም ዝነበረ ሪኣ ብእምነት ድማ ተግባራዊት ነበረት። ንሕና እውን ኣብ ዘይርጉፅ እዋን ኣምላኽ ይመርሓና ከም ዘሎ ክንኣምን ንኽእል ኢና። ታሪክ ኣቢጋይል ኣብ መዓልታዊ ህይወትና ጥበብን ትብዓትን ሰላምን ክንመርፅ ይዕድመና። ኣብ ፅንኩር ኩነታት እውን እንተኾነ ኣብ ኣምላኽ ምስ እትውከልን ብፍቕራዊ ኣተሓሳስባን ዓብ ለውጢ ከም ዝከኣል ህይወታ እዩ ዝሕብር።